ዝርዝራት ዜና። ብ8ን 9ን ታሕሳስ ኣብ ኮሌጅ ጥበባትን ማሕበራዊ ስነ ፍልጠትን ዓዲ ቀይሕ ዋዕላ ምርምርን መጽናዕትን ተኻይዱ። ተሳተፍቲ ናይቲ ዋዕላ ብተወሳኺ ኣብቲ ከባቢ ናብ ዝርከብ ታሪኻዊ ቦታ ቆሓይቶን ዲጋ ሳፊራን በጺሖም። ወኪል ኤሪና ኣብ ንኡስ ዞባ ዓዲ ቀይሕ ሚልዮን ኣፈወርቅን ዘዳለቶ ጸብጻብ ናስር ዮሱፍ ከቕርቦ እዩ። ኣብ ኮሌጅ ጥበባትን ማሕበራዊ ስነ ፍልጠትን ዓዲ ቀይሕ ንንጥፈታት ምርምርን መጽናዕትን ዝያዳ ዝድንፍዓሉ መንገዲ ንምንዳይ ዝሕግዝ ንኽልተ መዓልቲ ዝቐጸለ ዋዕላ ተኻይዱ። ኣብቲ ብ8ን 9ን ታሕሳስ ዝተቓንዐ ሚኒስተራት፣ ኣመሓደርቲ፣ ላዕለዎት ሓለፍቲ ህግደፍ፣ ኣባላት ሃገራዊ ቦርድ፣ ላዕለዎት ትካላት ትምህርቲ፣ መምህራን፣ ዲን ኮሌጃት ሃገርና፣ ወከልቲ ዝተፈላለዩ መንግስታዊ ትካላትን ወከልቲ ተማሃሮን ዝተሳተፎን ዋዕላ፣ ግዝያዊ ዲን ኮሌጅ ጥበባትን ማሕበራዊ ስነ ፍልጠትን ዶክተር ወልደትንሳኤ ተወልደ ኣብ ዘስምዖ ቃል፣ ኩነታት ምርምር ኣብ ኮሌጅ ዓዲ ቀይሕ እንታይ ከም ዝመስልን መጻኢ መደባትን ዝምልከት መብርሂ ድሕሪ ምሃብ፣ እቲ ዋዕላ ዕላምኡ ንኽወቅዕ ብተሳተፍቲ ዝቐርብ ሓሳባት ኣገዳስነቱ ልዑል ምዃኑ ሓቢሩ። ኣብ መወዳእታ፣ ግዝያዊ ዲን ኮሌጅ ጥበባትን ማሕበራዊ ስነ ፍልጠትን ዶክተር ወልደትንሳኤ ተወልደ፣ ኣብቲ ዝቐረበ መግለጺታትን ርእይቶታትን ምርኩስ ብምግባር፣ ናይ ምርምርን መጽናዕትን መደባት ንምምዕባል፣ ናይ ካልኣይ ዲግሪ መደባት ንምድንፋዕ፣ ኣገልግሎት ኢንተርነት ንምሕያል፣ ኣካዳሚያዊ ብቕዓት ንምጉልባት፣ ዲጂታል ቤት ንባብ ንምትእትታውን ንዘሎ መደባት ኣብሪሁ። ዋዕለኛታት ብመማህራን ናይቲ ኮሌጅ ዝተሓትመ መጽናዕታውን ምርምራውን ስርሓት ዝጠርነፈ መጻሕፍቲ ድሕሪ ምርኣይ፣ ከም ኣካል ናይቲ ዋዕላ ናብ ታሪኻዊ ቦታ ቆሓይቶን ዲጋ ሳፊራን በጺሖም። ብኣባላት ቤተ መዘክር ድማ መግለጺ ተዋሂብዎም። እዚ ብሃገራዊ ቦርድ ላዕለዎት ትካላት ትምህርቲ ኤርትራ ተወዲቡ ኣብ ኮሌጅ ጥበባትን ማሕበራዊ ስነ ፍልጠትን ዝተኻየደ ዋዕላ፣ መቐጸልታ ናይቲ ኣብ ኮሌጃት ስነ ፍልጠት ባሕርን ቴክኖሎጂን ሕርሻን ዝተቓንዐ ተመሳሳሊ ዋዕላታት ምዃኑ ዝረኸብናዮ ሓበሬታ የመልክት። ኣምባሳደር ኤርትራ ኣብ ሪፓብሊክ ኢጣልያ ኣቶ ፍስሃጽዮን ጴጥሮስ፣ ቀዋሚ ወኪል ኤርትራ ኣብ ኣህጉራዊ ማዕከን ሕርሻዊ ምዕባለ ኢፋድ ብምዃን፣ ብ10 ታሕሳስ ወረቐት ስርሑ ንፕሬዚደንት እቲ ትካል ሚስተር ካናዮ ንዋንዘ ኣረኪቡ። ኣብቲ ኣብ ከተማ ሮማ ኣብ ዝርከብ ማእከላይ ቤት ጽሕፈት ናይቲ ትካል ዝተገብረ ናይ ምርኻብ ስነ ስርዓት፣ ኣምባሳደር ፍስሃጽዮን ሰላምታን ሰናይ ምንዮትን መንግስትን ህዝብን ኤርትራ ድሕሪ ምቕራብ፣ ኣብ መንጎ ኤርትራን ኣህጉራዊ ማዕከን ንሕርሻዊ ምዕባለን ንዘሎ ጽቡቕ ዝምድናን ምርድዳእን ብምጥቃስ፣ ኤርትራ ውሕስነት ምግቢ ንምርግጋጽ ኣብ እተሰላስሎ ዘላ ንጥፈታት እቲ ትካል ምድግጋፉ ከደንፍዕ ትጽቢት ከም ዝግበር ገሊጹ። ፕሬዚደንት እቲ ትካል ሚስተር ካናዮ ንዋንዘ ድማ፣ ኤርትራ ተሰላስሎ ዘላ ምስ ትካሉ ዝተኣሳሰር መደባት ብቐረባ ከም ዝከታተሎን ከም ዘድንቖን ብምሕባር፣ ሕርሻዊ ንጥፈታት ብሓፈሻ፣ መደባት ምርግጋጽ ውሕስነት መግቢ ድማ ብፍላይ ንምዕዋት ከም ዝተሓጋገዙ ኣረጋጊጾም። ኣህጉራዊ ማዕከን ንሕርሻዊ ምዕባለ ኢፋድ ኣብ ትሕቲ ጽላል ውድብ ሕቡራት ሃገራት ዝነጥፍ ማዕከን ኮይኑ፣ ኣብ ምወላ ሕርሻዊ ምዕባለን ምቅላል ስእነት መግብን ኣብ ዘተኩሩ መደባት ይነጥፍ። ነበርቲ ኣፋምቦ ኣብ ማእከል ዓዶም ዝተደኮነት መደበር ጥዕና ኣብ ምብራኽ ንቕሓቶምን ምውሓስ ጥዕናኦምን ልዑል ኣበርክቶ ትገብር ከም ዘላ ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ኣብታ መደበር ጥዕና ተዓቒቦምን ተመላሊሶምን ከም ዝሕከሙን ብኣባላት እታ መደበር ድማ ግቡእ ምክትታል ከም ዝግበረሎም ብምግላጽ፣ ብዝወሃቦም ኣስተምህሮን ኣፍልጦኦም ብምዕባዩ ተጠቃምነቶም ክብ ከም ዝበለ ኣፍሊጦም። ኣባላት እታ መደበር ጥዕና ኣብ ርእሲ እቲ ንተመላለስቲ ሕሙማት ዝህብዎ ዘድሊ ሓበሬታን መድሃኒትን ክሳብ መንበሪ ገዝኦም ብምኻድ ኩነታቶም ከም ዝከታተሉ ብምጥቃስ፣ ንዝካየድ ዘሎ ጻዕሪ ንምድንፋዕ ንጥፈታት ከባብያዊ ጽሬት ይገብሩ ምህላዎም ሓቢሮም። ሓላፊ እታ መደበር ጥዕና መንእሰይ ኢብራሂም ሱሌማን ብግድኡ፣ እታ መደበር ጥዕና ኣብቲ ከባቢ ንዝርከባ ሰለስተ ምምሕዳራት ከባቢ ኣገልግሎት ከም እትህብ፣ ህዝቢ ድማ ብወገኑ ኣብ ማሕበራዊ ህይወቶም ምትሕብባር ከም ዝገብረሎም ጠቒሱ፣ ንሕሙማት ግቡእ ኣገልግሎት ምሃብ ሞያ ሕክምና ዝሓቶ ግዴታ ምዃኑ ተረዲኦም ነቲ ዕማም ከም ዘሰላስልዎ ኣረዲኡ። ህዝባዊት ቤት ንባብ ከተማ ከረን ኣብ ዝተፈላለየ ክልታት ዕድመ ንዝርከቡ ኣንበብቲ ብሓፈሻ፣ ንተምሃሮ ድማ ብፍላይ ብእትህቦ ዘላ ኣገልግሎት ባህሊ ንባብ ኣብ ምምዕባል ደራኺ ተራ ትጻወት ከም ዘላ ሓላፊት ናይታ ቤት ንባብ ወይዘሮ ኣስቴር ብርሃነ ገሊጻ። ንኤሪና ኣብ ዝሃበቶ ሓበሬታ ወይዘሮ ኣስቴር፣ እታ ድሮ 12 ዓመት ኣቑጺራ ዘላ ቤት ንባብ፣ መንእሰያት ናይ ዕረፍቲ ግዜኦም ብግቡእ ንኽጥቀምሉ ብልቓሕ መጽሓፍቲ ከም እትህብ ብምግላጽ፣ እቲ ቀንዲ ዕላማ ህዝቢ ኣብ ንባብ ዘለዎ ተገዳስነት ኣሐይሉ ፍልጠቱ ንምምዕባልን ንምዕማቑን ስለ ዝኾነ፣ ኣብዚ መዳይ እዚ ዘነዓቕ ኣበርክቶ ትገብር ከም ዘላ ሓቢራ። ኣብ ዝሓለፈ ዓመታት ምስ ማሕበር መጽሓፍቲ ኤርትራን ሚኒስትሪ ትምህርትን ብምትሕብባር ነታ ቤት ንባብ ንምምዕባል ሓያል ጻዕሪ ከም እተገብረ፣ በዚ መሰረት ድማ ኣገልግሎት ኢንተርነት ከም እተኣታተወ ዝጠቐሰት ወይዘሮ ኣስቴር፣ ኣብታ ቤት ንባብ መዓልታዊ ካብ 70 ክሳብ 100 ኣንበብቲ ይእንገዱ ከም ዘለዉ ኣረዲኣ። እታ ቤት ንባብ ነቶም ካብ ንኡስ ዕድሚኦም ከንብቡ ጀሚሮም ዘለዉ ህጻናትን ቆልዑን ዕድል ንምፍጣር ምስ ደረጃኦም ዝኸይድ እዋናዊ መጽሓፍቲ ከም ዘቐረበትሎም ብምሕባር ድማ ዲጂታላዊ ኣገልግሎት ንምሃብ መደብ ተታሒዙ ከም ዘሎ ኣነጺራ። ተጠቀምቲ ብወገኖም እታ ቤት ንባብ ምስ ዘለዋ እኹልን እዋናውን መጽሓፍቲ ንኸተንብብ ዝዕድም ጸጥታ እውን ከም ዘለዋ ብምግላጽ ምምሕዳር ከተማ ንዝፈጠሮ ባይታ ኣመስጊኖም። መንእሰያት ተምሃሮ ኣብ ምካት ሕማም HIV ኤድስን ስነ ኣእምራዊ ኲናትን ኣጥሪሞ ዘሎ ንቕሓት ብዝሓየለ ክቕጽልዎ ጨንፈር ህግደፍ ኣብ ንኡስ ዞባ 4 ኣስመራ ምስ ተምሃሮ ካልኣይ ደረጃ ቤት ትምህርቲ ይስሓቅ ተወልደ መድህን ኣብ ዝገበሮ ርክብ መዘኻኸሪ ቀሪቡ። ጸሓፊ ህግደፍ ናይቲ ንኡስ ዞባ መንእሰይ መሓመድ ማሕሙድ ኣብ ዝሃቦ መግለጺ፣ ቀጻሊ ዝካየድ ጎስጓሳት ኣብ ምድንፋዕ ሃገራውነትን ሃገራዊ ንቕሓትን ዓቢ ተራ ከም ዘለዎ ጠቒሱ፣ መንእሰያት ብሓፈሻ ድማ ተምሃሮ ብቐንዱ ኣብ ማሕበራውን ባህላውን ክብርታት ሕብረተሰቦም ርዒሞም፣ ብምዕባለ ሳይንስን ቴክኖሎጂን ተደሪኾም ብሩህ መጻኢኦም ከጣጥሑ ከም ዝግባእ ኣስሚሩሉ። ኣደ መንበር መንእሰያት ናይቲ ንኡስ ዞባ መንእሰይ ገነት ብርሃነ ብግደኣ፣ ታሪኹ ብግቡእ ዝፈልጥን ክብርታቱ ዝዕቅብን መንእሰይ ቀላሲ ሃገራዊ መደባት ምዃኑ ጠቒሳ፣ መጻኢ ወለዶታት ዝሕበኑላ ሕፍርትን ክብርትን ሃገር ምህናጽ ተራ መንእሰያት ብሓፈሻ ናይ ተምሃሮ ድማ ብቐንዱ ክዓዝዝ ተላብያ። ኣብቲ ኣኼባ ኣባል ማሕበር ብድሆ ኣቶ እዮብ ፍስሃጽዮን ድማ ንድሕረ ባይታ HIV ኤድስ ጠንቁን ሳዕቤናቱን ከምኡውን ኣገባብ ምክልኻሉ ኣመልኪቱ መብርሂ ድሕሪ ምሃብ፣ ተሳተፍቲ ብዝወሃቦም ጎስጓሳት ኣፍልጦኦም ብምዕባይ ኣብ ምግትኡ ክነጥፉ መኺሩ። ኣብ ከተማ መንደፈራ ኣብ ዝርከባ ኣርባዕተ ኣብያተ ትምህርቲ ምምራሕ መኪና ትምህርቶም ክከታተሉ ዝጸንሑ 547 ዜጋታት ናይ ብቕዓት ፈተና ነዊሕ ኣዋርሕ ብምድንጓዩ ኣደዳ ዘይተደለየ ክሳራን ግዜን ገንዘብን ከም ዝኾኑ ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ ንኣስታት ሓደ ዓመት ድሕሪ ምጽባይ ኣብዚ እዋን እዚ ይፍተኑ እኳ እንተለዉ ኣብ ግዜኡ ብዘይምክያዱ ግን መጠን ወጻኢታቶም ኣዝዩ ከም ዝለዓለ ኣብሪሆም። ኣቀራርባ ናይቲ ፈተና በዳሂ ብምንባሩ ብቑዕ ምድላዋት ክትገብር ከም ዝደፋፍእ ዝጠቐሱ እቶም ተፈተንቲ፣ ሚኒስትሪ መጓዓዝያን መራኸቢታትን ፍሉጥ ናይ ፈተና ሰሌዳ ኣውጺኡ ምስ ዝሰርሕ፣ ተፈተንቲ ካብ ዘይተደለየ ወጻኢታት ክድሕኑ ከም ዝሕግዝ ኣነጺሮም። ካብ ፈተንቲ ሜጀር ጸጋይ ጸጉ ኣብ ዝሃቦ ሓበሬታ፣ ኣብ ዞባ ደቡብ ኣብ ዓመት ክልተ ግዜ ፍቓድ መምርሒ መኪና ናይ ምውጻእ ፈተና ክወሃብ ይግባእ እኳ እንተነበረ፣ ብሰንኪ ቴክኒካዊ ጸገማትን ምውጻእ ሓደስቲ ሕግታት ፍቓድ ምምራሕ መኪናን ግን ከም እተደናጎየ ኣብሪሁ። እቲ ዝተዋህበ ፈተናታት ሰለስተ ደረጃታት ዘጠቓልል ኮይኑ፣ ብቐንዱ ኣብ ድሕነት ትራፊክ ዘተኮረ ትሕዝቶ ሒዙ ከም ዝቐረበ ዝጠቐሰ ሜጀር ጸጋይ፣ ተምሃሮ ምምራሕ መኪና ብልዑል ኣቓልቦ ክመሃርዎ ኣተሓሳሲቡ። ዕላማ ናይቲ ፈተና ብቑዕ መራሕ መኪና ንምፍራይ ምዃኑ ዝሓበረ ሓላፊ ጨንፈር መጓዓዝያ ምድሪ ኣብ ዞባ ደቡብ ኣቶ መሓሪ ሃብተ ብወገኑ፣ ብመሰረት ዝወጸ ሕጋጋት እቲ ዝተዳለወ ፈተናታት ብቕዓት ተምሃሮን ናይተን ትምህርቲ ዝህባ ትካላትን ዝፍትሽ ብምዃኑ፣ ትሕዝቶአንን ኣገባብ ኣመሃህረአን ኣመሓይሸን ተወዳደርቲ ክኾና ኣዘኻኺሩ።